عزو سلامتنا بصحكم كبران تخطاتلت إرتريان ميديا نيتورك نسعد زي تلالو زيناتاتنا قربلكم سليمان اسمان عبن بيتروس من قصرينا فلما أرستات زينا برزيدنت إسياسن برزيدنت محمد عبد الله أب معزاز كل التأوزم دناتات زباوي معبالتات زتيوم أب نوزوبا فروم محدار كبابي محفيد لمعتاوي وفراتات يكايدالهم أب نوزوبا عالدخلان تسقومات استرابيتات عينتاون غنزباون حجز يوهابالهم أب فرنسان إيطاليان استغست إليكس تسمي برتوع زناب تسني هبوبلا أب سبن واتن تحت غرصن عنوة توريدوم حيلتات ستا بلجيم أب هلكيت رواندا إيد كمزنا بروم ستطرطرو سلس سبات أب تحت قيد كمزأتوا فليتوم فرنساويت كتما باريس كاب صباح سولس جميرة أبيات مستي ملؤ نملؤ كتعصو مخانا حفليتام تكال مرمر طفر أمريكا نابتي أب طفر عالمنا زنبي أب زلو عالم لخاوي مدبر مرمر طفر أقلقلوت كتب اتقل عين مدري كمتلخ فليتام ودر ماراثون لندن بعوت إثيوبياوي شورى قطعتا طولا تزازيموم أب منغو دقفت برزيدنت كينيا أهورو كينياتان مكتلو ويليام روتون بزقاتا مقجت كلتا سبات كمماتون كلو كالوت بزحات قوسيلوم أب كاليفورنيا بزعام الزيب تخصت حرقاتات بارع مرور لعلي 1.6 مليون هكتار شاكاتات كمتهمخة تحبيروم برزيدنت إسياس أفوركن برزيدنت سومال محمد عبد الله فارماجون بمعزاز كل التأوزم دناتاتن زوباوي معبالتاتن زتيوم برزيدنت إسياس أفوركي برزيدنت فيدرالويت ريبابليك سومال محمد عبد الله فارماجو تمال 4 تقمتيها بمعزاز كل التأوزم دناتاتن متحجازن قومون زوباوي معبالتاتن زتيوم كلتيوم مرحتي أب الدراج هاجر زكايدو سفيح ميت بغندو أب مدفعن متحجازن إيرتران سومالن مهنات حيالن نتسان لؤلاويت سومال زتوكوريوم نابز علامة زين ببصح دما كلتين هاجرات بمسرت يا بورح مسكرم 2018 زفرمو نقول عودتات زتقالل سممع نتتجمير زولو كلتا أو متحجاز قصلون نابز على درجة كبصحون ترداديوم برزيدنت إسياسن برزيدنت محمد عبد الله بتوساخ نتستختم كلتا أو سممع دحيرو أب مونغو إيرتران إثيوبيان سوماليان استبصح السممعن مسرت بمقبار زوباو هدت جمرو صعري بزل على قصلون كحيلون أمر دابتي حمالهم ركب برزيدنت إسياس أفوركن برزيدنت محمد عبد الله فرماجون لومي سونيون كاتيلو عيليوم بزي كاز برزيدنت فيدرالويت ريبابليك سومال محمد عبد الله أب استفلالي بوتاتات لمعات كم زبصح كفلت تخايل اللوم برزيدنت فيدرالويت ريبابليك سومال محمد عبد الله محمد برزيدنت إسياس أفورك بزقبر اللعدمة مسرت ناي كلتا معالتات مبصح المفتصام تمال ساعة 10 فران قد مغطري أسمرا بزاتولنو برزيدنت إسياس أفوركي بناي كبر سلفيز تسني أكبابلا غير اللوم برزيدنت سومال محمد عبد الله لومي أماسياو ناب هاجرو تماليس اللوم أب نوزوبا فوروم محدار كبابي محفيد لمعتاوي وفراتات السلاسل كمزلو كابت بوتاز بصحنا زين حبيروم نبرتم محدار كبابي محفيد نوزوبا فورو تحستو تحت بايتاو ماين مهبتامن مهرت حرشان مسان زعلمه وفراتات المعاتي كايد اللوم أكايد سراحة محدار كبابي أتو علي عبد الرحمن إيرينا بزهابو حبريتا أزي أب كسرالي زعمم زلو سرح مغصلتنايتي أب مودة تغلتشن 10 ربع حداس بمقلاي 400 هكتار نملمع بدقف ماشينرز تسرح أستاد 300 أستاد 930 مترو زنوحتو مقلي وحج مخانو قليتوم أتي مقلي وحج من محدارات كباب محفيد عربطون كمهلن تحبابيرن كم سرحو استغسي أتو علي أب جلال عندون أستاد 360 هكتار نملمع تعدل مريت سلزلو أبربا علي قد مقلي وحج كسرح دقف كقبر اللهم حتيتوم تساتفت بجيديوم سلستي المحدارات كبابي حبيرا بمسرحن اتعيو أدمع النت كم زرخبة بمتكاس تريف زلو عمامات أب قراو التخا نتفتات معقاب ماين حمد مسلسان مخانو حبيرام نساتهم بتوسع بروجكت عدها لون زقبر اللوم ناي ماشينر دقف بمسكان أب تتريف زلو المعتاو مدباتهم تمساسال دقف كيف اليوم تلابيوم ممحدار كبابي محفيد حانتي كاب 10 بمحدارات كبابي نوزوبا فورو كوينا بمحرسن مغاسن نابر انز مرحان شو 159 سدرابيتات ينبرقام
ኣብ ንዞባ ዓዲ ኋላ ንጽጉማት ስድራ ቤታት ዓይነታውን ገንዘባውን ሓገዛት ይግበራሎም። በዚ መሰረት ሰብ ጸጋ ተወላዶ ዓዲ ጉዑር ምምሕዳር ከባቢ እንዳገርጊስ ዘኽተማትን ኣረጋውያንን ዝርከቦም ወገናት 58500 ናቕፋ ሓገዝ ገይሮም። ብተመሳሳሊ ሰብ ጸጋ ተወለድቲ ዓድታት ዓይላ 114450 ናቕፋ ኣበርኪቶም። ናብ ዜናታት ወጻኢ ምስ ንሰግር ኣብ ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ ኣብዚ ዓመት እዚ ብዝተኸሰተ ሓደጋታት ባርዕ መሮር ልዕሊ 1.6 ሚልዮን ሄክታር ጫካታት ከም ዝተሃመቐ ተሓቢሮም። እቲ ዕንወት ዘውረዶ ስፍሓት መሬት ምስ ኣብ ዝሓለፉ ቀረባ ዓመታት ዝተኸሰተ ተመሳሳሊ ሓደጋታት ክነጻጽር እንከሎ ብክልተ ዕጽፊ ዝዛይድ ምዃኑ ተገሊጹሎም። ብመሰረት ሰብ መዚ ኣሃዱታት መጥፋእቲ ሓዊ ናይቲ ክፍለ ሃገር እቲ ባርዕ ብብርቱዕን ደረቕን ንፋስ ተደፊኡ ብምስፍሕፍሑ ዛጊት 31 ሰባት ክሞቱ እንከለዉ ልዕሊ 8400 ኣባይትን ካልእ ትሕተ ቅርጽን ዓንዩሎም። ኣብ ታሪኽ ካሊፎርኒያ ካብ ዘጋጠሙ ዝኸፍኡ ዕንወት ዘውረዱ 6 ሓደጋታት ባርዕ መሮር እቶም 5 ኣብዚ ዓመት እዚ ዝተኸሰቱ ምዃኖም ዝሕብሩ ጸብጻባት ካብ 2010 ክሳብ 2017 ብከቢድ ደረቕ ዝበረሰ ሓምላይ ሽፋን በቲ ባርዕ መሮር ብቐሊል ክፍወስ ዘይክእል ዕንወት ወሪድዎ ከም ዘሎ የረድኡ። ብዘይካዚ እቲ ባርዕ መሮር ናብ ሕርሻታት ነቢት ገጹ ብምልሓሙ መጠን ዘውርዶ ቁጠባዊ ዕንወት ብቐሊል ዝግመት ከም ዘይኮነ እዩ ዝግለጽ ዘሎ። ኣብ 2018 ኣብ ካሊፎርኒያ ብዝተኸስተ ሓደጋታት ባርዕ መሮር ኣስታት 800,000 ሄክታር ጫካታት ዕንወት ከም ዝወረዶ 85 ሰባት ድማ ከም ዝሞቱ ጸብጻባት ይሕብሩ። ኣብ መንጎ ደገፍቲ ፕሬዚደንት ኬንያ ኡሁሩ ኬንያታን ምክትሉ ዊልያም ሩቶን ብዘጋጠመ ግጭት 2 ሰባት ክሞቱ እንከለዉ ካልኦት ብዙሓት ቆሲሎም። እዞም ንኽልተ ተጻረርቲ ፖለቲከኛታት ዝድግፉ ሰባት ንሓድሕዶም ኣእማን ተደራቢም ናይ መኪና ጎማታት እውን ከባርዑን መንገዲ ክዓጽውን እውን ተራእዮም። እዚ ዘጋጠመ ካብ ናይሮቢ 55 ኪሎ ሜትር ርሒቓ ኣብ ትርከብ ከተማ ኬኖል እዩ። እዛ ከተማ መብዛሕትኦም ናይ ፕሬዚደንት ኡሁሩ ኬንያታ ደገፍቲ ዝነብሩላ ከም ዝኾነት እያ ትግለጽ። ምክትል ፕሬዚደንት ዊልያም ሩቶ ኣብዛ ከተማ ናብ ዝርከብ ሓደ ቤተ ክርስቲያን ትማል ሰንበት ምስ ከደዩ እቲ ዕግርግርን ጎንፅን ኣጋጢሙ። ኡሁሩ ኬንያታን ዊልያም ሩቶን ተጻረርቲ እኳ እንተኾኑ ዓለማዊ ገበናዊ ቤት ፍርዲ ምስ ጎነጽ ብዝተኣሳሰር ንኽልቲኦም ምስ ከሰሶም ቅድሚ ምርጫ 2020 ልፍንቲ ክፈጥሩ ክኢሎም እዮም። ኡሁሩ ኬንያታን ዊልያም ሩቶን ተጻረርቲ እኳ እንተኾኑ ዓለማዊ ገበናዊ ቤት ፍርዲ ምስ ጎነጽ ኣብ እዋን ምርጫ ብዝተተሓሓዘ ንኽልቲኦም ምስ ከሰሶም ቅድሚ ምርጫ 2020 ልፍንቲ ክፈጥሩ ክኢሎም እዮም። ብድሕሪ ግን መሊሶም ናብ ቅርሕንቲ ክኣትዉ ክኢሎም ኣለዉ። ናይዚ ቀንዲ ምኽንያት ድማ ድሕሪ 2 ዓመት ኡሁሩ ኬንያታ ካብ መዝነቱ ክወርድ እንከሎ ሩቶ ፕሬዚደንት ንምዃን ኣብ ምርጫ ክወዳደር ምዃኑ ብምግላጽ እዩ። ሓይልታት ጸጥታ ቤልጅም ኣብ 1994 ኣብ ዝተኻየደ ህልቂት ሩዋንዳ ኢድ ከም ዝነበሮም ንዝጥርጠሩ 3 ሰባት ኣብ ትሕቲ ቀይዲ ከም ዘእተዉ ማዕከናት ዜና ብ3 ጥቅምቲ ቃሊሐን። ሰብ መዚ ጸጥታ ቤልጅም ብዛዕባ እቲ መንነት ናይቶም ኣብ ከተማታት ብራስልስን ሃይላውተንን ዝተታሕዙ ጥርጡራት ሓበሬታ እኳ እንተዘይሃቡ ውፃእ መዓት ህልቂት ሩዋንዳ ንዝሃብዎ ቃል ምርኩስ ብምግባር ከም ዝሓዝዎም እዩ ሓቢሮም ዘለዉ። ኣብ ልዕሊ ዞም ጥርጡራት ከቢድ ናይ ግህሰት ሰብኣዊ መሰላት ክሲ ተመስሪቱ ምህላው ዝሓበሩ ሰብ መዚ ጸጥታ ቤልጅም ብዛዕባ ዝካየደሎም ፍርዳዊ መስርሕ ብዝምልከት ኣብ ቀረባ መጻኢ ሓበሬታ ክወሃብ ምዃኑ ኣፍሊጦም ኣለዉ። ኣብ 1994 ብዝተፈጸመ ህልቂት ሩዋንዳ መብዛሕትኦም ተወለድቲ ዓሌት ቱትሲ ዝኾኑ ልዕሊ 800,000 ሰባት ብተወለድቲ ዓሌት ሁቱ ብኣሰቃቂ ኣገባብ ከም ተቐትሉ እዩ ዝግለጽ። ሃገራት ምዕራብ ኣብቲ ህልቂትን ምዕቋብ ጥርጡራትን ገበርኛታትን ልዑል እጃም ከም ዝነበረን ብዝተፈላለዩ ምስቲ ጉዳይ ቅርበት ዘለዎም ተንተንቲ ክሲ ከም ዝቐርበለን ይሕበር። ፈረንሳዊት ከተማ ፓሪስ ካብ ጽባሕ ሰሉስ ጀሚራ ኣብያተ መስተ ሙሉ ብምሉ ክትዓጽያ። ናይዚ ምኽንያት ድማ መልከፍቲ ኮሮና ቫይረስ ንተኸታታሊ መዓልታት እናወሰኸ ብምምጽእ እዩ። እዚ ሓድሽ እገራታት ን2 ሰሙን ዝጸንዕ ምዃኑ ቤት ጽሕፈት ቀዳማይ ሚኒስተር ፈረንሳ ኣፍሊጡ ኣሎ። ፈረንሳ ትማል ሰንበት ጥራይ 12565 ሓድሽ መልከፍቲ መዝጊባ ኣላ። ማርሲለ ዝተባሃለት ካልእ ከተማ ናይታ ሃገር ድማ ዝሓለፈ ሰሙን ኣብያተ መስተን መግብን ዓጽያ። ኣብ ፈረንሳ ኩነታት ኮሮና ቫይረስ ልዑል ጥንቃቐ ናብ ዘድልዮ ደረጃ በጺሑ ክበሃል እንተኾይኑ ከምዚ ዓይነት እገራታት ክወጅን ካብ ነፍሲ ወከፍ 100,000 ሰባት እቶም ልዕሊ 250 ብኮሮና ቫይረስ እንተተለኺፎም ከምኡውን ኣብ ክፍሊ ጽኑዕ ክትትል ሕክምና ካብ ዝርከብ ዓራውቲ እቲ 30 ሚታዊት ብሕሙማት ኮቪድ-19 ክትሓዝ እንከሎ እዩ። ኣብ ከተማ ፓሪስ ኣብያተ መስተ ክዕጾ እኳ እንተኾነ ኣብያተ ምግቢ ግን ተወሳኺ ጥንቃቐታት እናገበሩ ተኸፊቶም ክጸንሑ እዮም።
ቤት ጽሕፈት ቀዳማይ ሚኒስተር ሃገር ሰባት ኣብ ገዝኦም ኮይኖም ክሰርሑ ኣገዳሲ ምዃኑ እውን ገሊጹ ኣሎ። ሚኒስተር ውሽጣዊ ጉዳያት ፈረንሳ ምዕፃው ኣብያተ መስተ ንፓሪሳውያን ከቢድ ምዃኑ ተዛሪቡ። ንሕና ፈረንሳውያን ምስታይ ምብላዕ ምንባር ፍሻህ ምባልን ምሰዓዓምን ኢና እንፈቱ ድማ ይብል። መንግስቲ ፈረንሳ መሊሱ ብደረጃ ሃገር ምዕፃው ክእውጅ ድሌት ከም ዘይብሉ እንተኾነ ግን ኣብተን ኮሮና ቫይረስ ብብዝሒ ዝረኣየለን ዘሎ ከተማታት ጥቡቕ እገራታት ክገብር ምዃኑ እዩ ዝግለጽ። ኣብ ደቡባዊ ምብራቕ ፊረንሴ ሰሜናዊ ኢጣልያን ዝተኸስተ ኤሌክስ ተሰሚዑ ቦብላ ዘስዓበ ብርቱዕ ዝናብ ሰብኣውን ነዋታውን ትሕቲ ቅርጻውን ዕንወት ከም ዝወረደ ተገሊጹ ኣሎ። በቲ ሰለስተ ጥቅምቲ ዝተኸስተ ባህርያዊ ሓደጋ ሰፊሕ ከባቢታትን ዶባት ክልቲአን ሃገራት ከም ዘዕለቕለቐ ዝሓበሩ ጸብጻባት ኣብ ኢጣልያ 2 ሰባት ክሞቱ እንከለዉ ኣብ ክልቲአን ሃገራት ድማ ብድምር 24 ሰባት ዳዮም ጠፊኡ ምህላው ተሓቢሩ። ልዕሊ 100 ኣባይቲ ድልድላት መስመራት ባቡር ምድርን ሓያሎ መስመራት ጽርግያታትን ከም ዝዓነወ ድማ ተገሊጹ ኣሎ። ኣብ ወሰናስን ዶባት ክልቲአን ሃገራት ኣብ ውሽጢ 24 ሰዓታት ልዕሊ 630 ሚሊሜትር ዝናብ ከም ዝወቕዐ ዝተቐሱ ጸብጻባት ሜትሮሎጂ ኣብ ዝሓለፈ 20 ዓመታት ካብ ዝተኸስተ ዝበርትዕ ምዃኑ ዝተገልጸ ሓደጋታት ዕልቕልቕ ከም ዘስዓበ ገሊጾም። ትካል ምርምር ጠፈር ኣሜሪካ ናብቲ ኣብ ጠፈር ዓለምና ዘዘንቢ ኣብ ዘሎ ዓለም ለኻዊ መደበር ምርምር ጠፈር ኣገልግሎት ክህብ ዝኽእል ዓይኒ ምድሪ ክልእኽ እዩ። እቲ ዓይኒ ምድሪ ኣብ ኣህጉራዊ መደበር ጠፈር ምስ ተፈተነ ኣብ መጻኢ ናብ ወርሒ ንዝግበሩ ናይ ምርምር ጉዕዞታት ኣገልግሎት ክህብ ምዃኑ ድማ ተገሊጹ። ነዚ ስርዓተ ባዶሽ ማለት ቫኪዩም መሰረት ገይሩ ዝተዳለወ ዓይኒ ምድሪ ዝጽዕን መንኮርኮር ብሓሙስ ካብ ዋሎፕ ኣይላንድ ቨርጂኒያ ኩንጨፍ ትጽቢት ተገይሩሉ ነይሩ። እንተኾነ ግን ኩንጨፍ 3 ደቃይቕ ምስ ተረፎ ብሰንኪ ቴክኒካዊ ጸገማት ተቋሪጹ። እቲ ዓይኒ ምድሪ ከም ዝኾነ ንእስ ዝበለ ህዝባዊ ዓይኒ ምድሪ ዝመሳሰል ክኾን ከሎ ኣጠቃቅሙ ግን ካብቲ ኣብ መሬት ዝርከብ ዝተፈለየ እዩ። ስሕበት ምድሪ ኣብ ዘይብሉ ቦታ እቲ መሳርሒ ርስሓት ካብ ኣካላት ሰብ ስሒቡ ብምውፃእ ጠፈርተኛታት ክጸራረዩ ዝሕግዝ እዩ። ውድድር ማራቶን ለንደን ብዓወት ኢትዮጵያዊ ሹራ ቅጣታ ቶላ ተዛዚሙ። እዚ ትማል 4 ጥቅምቲ ዝተኻየደ ውድድር ማራቶን ለንደን ኢትዮጵያዊ ሹራ ቅጣታ ቶላ ብ2 ሰዓትን 5 ደቂቕን 41 ካልኢትን ንኬንያዊ ቪንሰንት ኪፕቾ ኢትዮጵያዊ ሲሳይ ለማን ኣኸቲሉ ቀዳማይ ኮይኑ ተዓዊቱ። ነዚ ዝናብን ቀዝሕን ኣብ ዝዓብለሎ ኩነታት ኣየር ዝተኻየደ ውድድር ክዕወት ልዑል ትጽቢት ተገይሩሉ ዝነበረ ዝቐልጠፈ ክብረ ወሰን ማራቶን ሒዙ ዝርከብ ኬንያዊ ኡሉድ ኪፕቾጌ ብ2 ሰዓትን 6 ደቂቕን 49 ካልኢትን ሻምናይ ወፂኡ። ኣብ ናይ ደቂ ኣንስትዮ ድማ ወናኒት ክብረ ወሰን ውድድር ማራቶን ሒዛ ዘላ ኬንያዊት ኣትሌት ብሪጅድ ኮስጌይ ብ2 ሰዓትን 18 ደቂቕን 58 ካልኢትን ተዓዋቲት ውድድር ማራቶን ለንደን 2020 ኮይና። ውድድር ለንደን ማራቶን 2020 ለብዒ ኮሮና ቫይረስ ብዘፈጠሮ ስጋት ካብ ወርሒ ሚያዝያ ናብ ወርሒ ጥቅምቲ ከም ዝተሰጋገረ ይፍለጥ።